ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል መሉእ ተስፋ እየ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። እሺ። ሰልጠነ ግርማይ ንዶክተር ሮቤል ወይ ከዓ ንባባ ሮቤል ዝተዛረቦ ሓደ ዘረባ ኣሎ። ከምዚ ብላ ተሓጎስ ተፈንጫሕ ከምሳት ገለ እንዳበለ እንታይ ክገብረልና እዚ ንህዝቢ ኤርትራ? 10 ከማኻ ተዝህልውና ሽግርና ቀልጢፉ ምስ ተወደአ ነይሩ። ሃይለ ደደቢት ብዛዕባ ኣወል ስዒድ ኣልዒሉ ኣብ ዝዛረበሉ ዝነበረ እዋን ኣነ ኣትየ ኢንተርቪው ክገብር እየ ሓቢርና ንምስራሕ ዝብል ሓዱሽ ብስራት ሒዙ መፂኡ ኣሎ። ኤርትራ ከይደ ናይ ኤርትራ መራሕቲ ኢንተርቪው ከም ዝገብር። ኣወል ስዒድ ንባዕሉ ብፅምዶ 20 ኣመልኪቱ ከዓ ሓይሊ ምክልኻል ሰራዊት ኢትዮጵያ ኣብ ልዕሊ ትግራይ ዘብፅሖ ጉድኣትን ሽግርን ጀኖሳይድን ሳዕቤንን ሪከርድ ገይረ እየ ክነግረኩም እየ ይብለና ኣሎ። ብዓብዪ ድማ ምስጢራት ሰራዊት ብልፅግና ኣብ ልዕሊ ህዝቢ ትግራይ ዝፈፀምዎ ገበን ከቃልዕ። ህግደፍ እዛ ደዋይ ውድብ ኢልዋ ማዕበል ከዓ ማለት እዩ። ህግደፍ ኩሉ ግዜ ውርደተኛ፣ ንፀፍዓ ትፈቱ። ሕጂ ዘድልየና ናይ ሓዘን ደበስ ወይ ከዓ ዳስ ደኣ እምበር ኩናት ኣይኮነን። ኩናቱ ዝበሃል ነገር ክንሓስቦን ክንጅምሮን ፈፂሙ የብልናን። ኩናት ኣይንደልን። ንሕና ክንድበስ፣ ክንከሓስ፣ ፍትሒ ክንረክብ። ኣብ መወዳእታ ኣያ ድራር ዝተዛረቦ ዘረባ ኣሎ፣ ንብዙሓት ሰባት ኣቆጢዕዎም ኣሎ ማለት እዩ። ሓንቲ መዓልቲ ንኢሳያስ ተቃዊሞሞ ይፈልጡን ዘመከሎ ጉዛይ ከኣ ትብሉ። ንመን ደኣ ንቃወም ንሕና? ነዚ ቻነል እዚ ሓደሽቲ ዝኾንኩም ሳብስክራይብ ብምግባር ናብ ካልኦት ኣባጽሑ፣ ነባራት ዝኾንኩም ድማ ሃናጺ ርእይቶታትኩም ብምጽሓፍ ርእይቶ ኣንብቡ። ኤደን ሓጎስ ጀስት ናው ላይክ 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 ጌራትለይ ኣላ። ኤደን ሓፍተይ ሹምኪ ከም ኤደን ገነት ብሩኽ፣ ስራሕኺ ከኣ ናይ ብሩኽ ብርኽቲ፣ ናይ ብሩኻት ብርኽቲ። እንኳዕ ብደሓን ናብዚ ቻነል እዚ መጻ ክብለኪ ይደሊ። Let's go. Welcome to Shidden Reacts One. እስኪ ምስ ኤርትራዊ ዝወዳደር የለን፣ ጅግና ናይዚ ዘመን እዩ። ዓለም ቦሻዕ። ኤርትራዊ። እሺ። ኤርትራዊ ማለት እኳኒ መዓልቲ መዓልቲ ብስደት፣ እንታይ ድበሃል፣ ብሊብያ ኣዋፂኦም ክኢሎምስ፣ መዓልቲ መዓልቲ ገንዘብ ሂቦምስ፣ መዓልቲ መዓልቲ የሕዋቶም ሓጊዞምስ፣ መዓልቲ መዓልቲ ከም ኤርትራዊ ክትወዳደር ምስ ኤርትራዊ። ሓደ ኤርትራዊ ሓሚመ ኢሉ እስከ ገስት ይእቶ እሞ፣ ሓደ ትግራዋይ ሎማዓንቲ ሓደ ኤርትራዊ ክሕግዝ፣ ፅባሕ ሓደ ኤርትራዊ ክሕግዝ እሞኒ፣ ሓደ ትግራዋይ ክሕግዝ እሞ፣ ናይ መን ተዋሂቡ ከም ዝወፅእ ኣወዳድርዎ ባዕልኹም። ኢቭን ተጋሩ ሓሚሞም እኮ ኤርትራውያን እኮ እዮም ዝሕግዙ። ብቀዳማይ ሓንቲ ትግራወይቲ ጓል መቐለ እግራ ተሰይራ ኣብ ሊብያ መኪና ጨፍሊቑ ገዲፍዋ። መን ድዩ ዝኩሉ ናብስን ገለን ክህብ ዝሓደረ? ኤርትራውያን እኮ እዮም ሓጊዞማ። ተጋሩ ዶ ሂብኩምዋ ኢኹም? ኤርትራውያን እኮ እዮም መፂኦም ዝሓገዝዋ። ኤርትራውያን እኮ እዮም፣ 300ን ገለን ሽሕ ምሳየይ ዝኣከቡላ እኮ ኤርትራውያን እኮ እዮም ዝሃብዋ። ተጋሩ ዲኹም ሂብኩማ? ተጋሩ ዶ ኣብ ጦርነት እምበር ሕበሩ፣ ኣብ ሃፍታማት እምበር ምስ በዓል ኦደናይ ሆይ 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 በሉ። ምስ ዘለዎ ኣብ ብሩ እምበር ንስኹም ደኣ ከመይ ጌርኩም? ንስኹም ደኣ ኣብ ጦርነት እባ ሕበሩ። ኤርትራውያን እንድዮም፣ ኖ፣ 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 ኖ። ኤርትራዊ ጅግና ናይዚ ዘመን እዩ። ኣሕዋቱ ክኢሉ፣ ስድርኡ ክኢሉስ ንዓና እኳስ የንብረና ኣሎ። እመነኒ። ሓራይ፣ ጽቡቕ እዩ እቲ ሓሳብ ማለት፣ ሓደ ሓዲኡ፣ ኣዝዩ ዝተጋነነ ዘረባ ኣለዎ፣ ሓደ ሓዲኡ ኸኣ ንጊፍቲ ክበሃል ማለት እዩ። ኣነ ዝብለኩም ንኤርትራውያን ስኢልኩም ኣይትደሃሉ። ብጣዕሚ እዮም እኮ ሃያባት፣ ብጣዕሚ እዮም ለዋሃት ገለ ስለ ዝበለኩም ማለት እዩ። ትፈልጥዎ እንዲኹም ሓቀይ እቲ ጉዳይ። ሽዑ ከምዚ ክመሃብኩም ኣቋርጽዎ ማለት ኣይኮነን፣ ግን ሃያባት ስለ ዝበለኩም ትህብዎ ማለት ኣይኮነን። ንዘድልዮ ንዝግባእ ሰብ ትህቡ ኢኹም። ዌል፣ ብኡ ቀጽሉ። ብዙሓት ዝሕገዙ ሰባት ርእየ እየ፣ ዝሕግዙ እውን ርእየ እየ። እቲ ትብሎ ዘላ ነገር፣ ብፍላይ እቲ ኣብ ሓገዝ ምውጻእ ገለ ዝበሃል፣ ካብ ብዙሓት ሰባት ዝተማሃርክዎን ዝረኣኽዎን፣ ሊቁ እውን ዝሓለፈ እዋን ይዛረበሉ ነይሩ፣ ዘን ሪኣክሽን እውን ገይረሉ ነይረ ማለት እዩ። ኦፍ ኮርስ፣ የስ፣ ኤርትራውያን ብጣዕሚ ናይ ምሕጋዝን ናይ ምውጻእን ድሌትን ዓቕምን እውን ኣለዎም ብተመሳሳሊ። ኖት ኦንሊ ድሌት፣ ዓቕሚ እውን ኣለዎም። ምኽንያቱ ኣብ ዝተፈላለዩ ዓለማት ዝነብሩ እዮም። ካልኣይ ከኣ ተመክሮ እውን ኣለዎም። እቲ መበል ሳልሳይ ከኣ ንሳቶም እውን ዝሓለፍዎ ጉዳይ ስለ ዝኾነ፣ ነቲ ጉዳይ እዚ ብጽኑዕ እዮም ዝርእይዎ፣ ከም ቀሊል ኣይርእይዎን። ዝኾነ ሰብ ተታሒዘ ሓግዙኒ ኣሕዋተይ ገለ እንትብል እንተሎ፣ ካብቲ ዝሓለፍዎ ህይወት፣ ካብቲ ናይ ህይወቶም ተመክሮ ዝብእስ ስለ ዘየለ፣ ምናልባት፣ እዚ ነገር እዚ እዩ ነቲ ወሃብነቶም ብጣዕሚ ጽቡቕ ገይርዎ ኢለ ይሓስብ። ስለዚ ካብ ሽግር ዘይመሃር የለን፣ ተማሂሮም ሊኦም ይሕግዙ ከኣ እዮም። እቲ ንሶም እኮ እዮም ሃያባት፣ ንሕና ደኣ ኣብ ኲናት እንበል እምበር ገለገለ ተጋሩ እውን ከኣ ይህቡ እዮም ብጣዕሚ። ኣብቲ ዝህብሉ ጉዳይ ግን መሪጾም እዮም ዝህቡ። ብጣዕሚ ኣዝዮም መሪጾምን ተጠንቂቖምን እዮም ዝህቡ። ዋላ እኳ ብሓሳብ ዘይሰማማዕ ሰብ ተኾይኑ ምስኣቶም እውን ክሕግዝዎ ፈቓደኛታት ኣይኮኑን። ሓቂ ኢና ንዛረብ ዘለና፣ ሕዚ ፋሕ ጥልዕ ቢልካ ዝዝረብ ዘረባ እዩ። ክልተ ሰባት ከም ዝበለቶ ናብ ናይ ምሕጋዝ ቦታ ተዝኣትዉ፣ ሓደ ኤርትራውን ሓደ ትግራዋይን ተዝኾኑ፣ እቶም ኤርትራውያን ብሓሳብ ቅድሚ ሕጂ ይሰማማዕ እምበር፣ ተቃዋሚ ፓርቲ ዶ ውድብ ዶ ገለ ዋላ ይንበር ኣይንበር ብዘየገድስ ኢሎም 100 ዶላር ወዘተ ወዘተ 50 50 ዶላር ገለ ይህቡ እዮም። ትግራዋይ ደጋፊ ዲኻ ኔርካ? ናይ ምንታይ ትድግፍ? እንታይ ትሰርሕ ኔርካ ቅድሚ ሕጂ? ኣብ ምንታይ ይንቀሳቐስ ነይሩ? ልምዓት ጉጅለ ኣባል ድያ ነበረትን? ኣዋፂ እዚ ሓሳባት እዚ ብምልኡ ካልኩሌት ገይሩ እዩ ዝሕግዝ። ስለዚ ብሓገዝ፣ ብዓይኒ ሓገዝ ኣብቲ ቅድሚት ዝስራዕ መን እዩ እንተኢልና ትግራዋይ እንተይኮነስ ኤርትራዊ። ሶ እዚ ጉዳይ እዚ ትኽክል ዋላ እኳ እንተኾነ፣ ግን ከዓ ከምኡ ክብለኩም ከለኹ ቡስት ኮይንኩም ናይ ልቢ ልቢ ተሰሚዕኩም ነዚ ቻነል ሳብስክራይብ ግበሩ፣ ሓግዙኒ እባ ንዓይ ገለ ንምባል ከም ዘይኮነ ግን ባዕልኻትኩም ሕጂ ኣብዚኣ ክነግረኩም ማለት እዩ። ክትሕግዝዎ ዘይትደልይዎ ሰብ ኣይትሓግዙ። Well said and well done. Let's go ናብቲ ዝቕፅል ዘሎ ቪድዮ። ባባ ሮቤል፣ ሰልጠነ ግርማይ፣ ተፈታዊ ቶክ ሾው፣ ዶክተር ሮቤል፣ እዚኦም ክልቲኦም እንታይ ኣራኺቦም? እዚ ትሪእዎ ዘለኹም ዶክተር ሮቤል ዝበሃል፣ ስማዕ ኣታ፣ ክትነብር እንተደሊኻ ከምዚ ብላ፣ ተሓጎስ፣ ተፈንጫሕ፣ ከምሳት ገለ እንዳበለ እንታይ ክገብረልና እዚ ንህዝቢ ኤርትራ? ብዛዕባ ህዝብኻ ቃንዛ ግን ሓደ መዓልቲ ተዛሪብካ ኣይትፈልጥን ኢኻ ዶክተር ሮቤል። እንታይ እዩ ክገብረልና? እንታይ እዩ ክገብረልና? እዚ ናይ እንታይ ሽሙ ዓይነት ምሽ ኣለካ፣ ኣስተውዕል፣ ስትረስ ከይሕዘካ እንተኾይኑ ክትሕጎስ ኣለካ፣ ነፋስ ውሰድ፣ እንታይ ደበሎስ ሙዚቃ ስማዕ ዝዓይነቱ ገለ ስኢካ ናይ ስነ ልቦና ትምህርቲ ድዩ ዘል? ሓደ መዓልቲ ብዛዕባ ህዝቡ ቃንዛ ተዛሪቡ ይፈልጥ? እቲ ዘሕዝነካ ነገር ማለት እዩ። እቲ ዘሕዝነካ ነገር፣ እቲ ዘሕዝነካ ነገር። እዚ ሓውናሲ ንናይ ሰልጠነ ዘረባ ግቡእን ክኸውን ዘለዎን እዩ ዝብሎ ነቲ ጉዳይ ማለት እዩ። ኣነ ከዓ ተቃውሞ እዩ ዘለኒ ኣብቲ ናይ ሰልጠነ ዘረባ፣ ኣብቲ ናይ ተፈታዊ ቶክ ሾው ዘረባ ንባባ ሮቤል ዝበሎ ተቃውሞ እዩ ዘለኒ። ምክንያቱ ገንዘብ ረኺቦም፣ ገንዘብ ረኺቦም እየ ዝብል ዘለኹ፣ ከመይ ከም ዝጥቀምሉ ዘይፈልጡ ብዙሓት ኣለዉ። ብገንዘብ ሃብታማት ኮይኖም ከመይ ገይሮም ክሕጎሱ ከም ዝኽእሉ ዘይፈልጥ ብዙሕ ሰብ ኣሎ። ካባይ እውን ዝሓውሰኒ ብዙሕ ነገር ኣሎ፣ ዘይተምሃርክዎ፣ ዘይፈልጦ። ስለዚ ሓደ ሰብ እቲ ዝኽእሎ፣ እቲ ሞይኡ፣ እቲ ከም ውህብቶ ካብ ፈጣሪ ከም ጊፍት ዝተዋህቦ መክሊት ገለ ዝበሃል ነገር ተተጠቒሙሉ ሲ what the problem? እንታይ እዩ ፀገም ማለት እዩ? ሶ ሞቲቬሽናል ስፒከር እዩ ምሽ ባባ ሮቤል ማለት እዩ። ሶ ሞቲቬት ይገብር፣ በቃ ካሊእ ነገር ኣለዎ ድዩ? ሞቲቬት እንተገይሩ ነቲ እዚ መንእሰይ እዚ፣ እቲ ወለዶ እዚ እኮ ባህሊ ወለዱ ንከይፈልጥ ካብ ዓዱ ብንእሱ ዝተሰደደ፣ ዝተፈናቐለ፣ ፈሊጡ ከየተግብር እሞ ከይጥቀመሉ ኣብ ናይ ህይወት ፕሪንሲፕልን ኣብቲ ዝገብሮ ናይ መዓልታዊ ንጥፈታትን ዘይፈልጦ። ስለዚ ነዚ እንተፍለጦ what is the problem? እንታይ እዩ ፀገም? እቲ ድምፂ ኩን ንህዝብኻ ከም ዘለዎ ኮይኑ፣ እቲ ቀዲሙ ዝሰርሖ ነገር ክረዲት ህብ ኣቢልካሲ፣ ዳሕራይ ከዓ ባባ ሮቤል ትሰርሖ ፅቡቕ እንድዩ፣ ከምዚ እውን ግን ክትገብር ክትክእል ኣለካ። ክንደይ መዓልቲ ከምዚ ሲ ህዝብና እውን ከምዚ እውን ካባኻ ትፅቢት ይገብር እዩ ምባል ዶ ኣይሓይሽን? እዚ እንታይ እዩ ሕጂ እዚ ዝጠፍኦ መን ኣሎ ገለ ይብለካ። ኖ፣ መዓት ሞሉ እዩ፣ መዓት ሰብ። ባባ ሮቤል ዝዛረቦ ከመይ ጌርካ ዕዉት ትኸውን፣ ከመይ ጌርካ ጅግና ትኸውን፣ ከመይ ጌርካ ንፉዕ ትኸውን፣ ከመይ ጌርካ ኣብ ስራሕኻ ብሉፅ ውፅኢት ተምፅእ፣ እንታይ እንታይ እንተጌርካ እዩ፣ ተስፋ ተቆሪፅካ። ሓደ ሓደ ግዜ እኮ እቶም ዘፀናንዑ ብፁዓት እዮም ተባሂሉ ተፃሒፉ እዩ። ባይ ዘ ወይ ብዓድና እዩ ሞቲቬሽናል ስፒከር ተባሂሉ ዝፍለጥ እምበር፣ ቀሺ ኣባት ነብስኻ፣ ናይ ነብስኻ ኣቦ እኮ መፂኡ ይናዝዘካ እዩ። እንታይ ፀገም ኣሎ፣ እንታይ ኮይንካ ገለ ኢሉ እኮስ ክተውፅእ እውን እኮ ይገብረካ። እዚ ማለት ናይ ነብሲ ጥራሕ ዘይኮነ ናይ ስጋኻ እውን ፀገም እንተልዩ ማለት እዩ። ከምዚ እንተጌርካ፣ ከምዚ እንተጌርካ ትድሕን ትሕከምካ ይብለካ። እዚ ማለት እንታይ ማለት እዩ? ሞራል ንሓደ ሰብ ምሃብሲ፣ ምፅንዕናዕ ንሓደ ሰብ ኣጆኻ ምባልስ እንታይ እዩ? ብፁዕ እዩ ዘብል ኣብ ቅድሚ ኣምላኽ ማለት እዩ። መፅሓፍ ቅዱስ እዩ ኢለ ኣነ ኣይኮንኩ። እቶም ሓዚኑ ንሰብሲ ኣጆኻ ኢሎም ዝናዝዙ ሰባትስ እንታይ እዮም? ብፁዓን እዮም። በቃ ብፁዓን። ብፁዕ ማለት እንታይ ማለት እዩ? ዝተመረፀ ማለት እኮ እዩ። ኣምላኽ ዝመረፆስ እንታይ እንተጌርካ ይመርፀካ ማለት እዩ? ኣጆኻ ብምባልካ ጥራሕ። ኣጆኻ በርትዕ፣ ዘይሓልፍ ነገር። እሞ ተስፋ ዘቆርፁ ደኣ እንታይ ድዮም? ርጉማት እዮም። እቶም ተስፋ ዘቆርፁ፣ ክላ በጃኻ እንታይ ከ ክትበፅሕ ነርካ ኢኻ፣ ግደፎ እንዶ ገለገለ ዝብሉ ርጉማት እዮም። እዮብ ዝበሃል ሲ ኩላና ታሪኹ ንፈልጦ ኢና። እቶም መጀመርታ እዋን ኣብቲ ስቃዩ መፂኦም ዘፀናንዕዎ ዝነበሩ ሰባት ከፀናንዕዎ ተይኮነስ ብጣዕሚ ይሕዝንዎ ምስ ረኣዮም ፈጣሪ ንዖም ቀፂዕዎም፣ ምሽ ቅፅዓት ከም ዘለዎም ተዛሪቡ። ንኣምላኽካ እንዶ ክሒድካ ኣይትመውትን ክሳብ ዝብልዎ ኮይኑ ኣብ ፀገም እንተሎ፣ ሶ ባባ ሮቤል ካብቶም ብፁዓን ዝበሃሉ ሓደ ሰባት እዩ። ናይ ብሓቂ ማለት እዩ። ከምዚ እውን ኣይበሃል። ክበሃል ዘለዎ እንታይ እዩ? ዝጎድለካ ነገር ኣሎ። ኣብ ከምዚ እውን ፀገም ዘለዎ ሰባት እውን ድምፂ ኩኖም፣ በስ ፃውዒት ማለት ሞር ንክሰርሕ ምግባር ፅቡቕ እዩ ኢለ ይግምት፣ እግምት እዩ ግን እቲ ጉዳይ ማለት። ዌል፣ እዚ ከዓ እንታይ ይብለና? ሰልጠነ ግርማይ፣ ግርማ፣ ግርማ እዩ ኢልዎም። ግርማ እዩ። ንኤርትራውያን ሲ ግርምኦም እዩ ሰልጠነ። እንታይ ስለ ዝበለ እዩ? ዘይፈልጥ እኮ ደፋር። ኣነ ሕጂ ከም ሰብ ንሮቤል ክደፍሮ ይክእል እንዴ? እሺ፣ ወከም ሰብ ዘይትደፍሮ ካብ ሰርሑ እዩ እምበር ካብ ዕድሚኡ ከም ዘይኮነ ተስፋ ይገብር። ንብዙሓት ሰባት ሲ ብዕድሚኦም እንተኮይንካ ዘይትደፍሮምስ ክንደይ ግዜ ኢኻ ንገለገሊኦም ዝንጥል ክተብሎም ዝሰምዕ ማለት እዩ። እከለ ትብልዎ ንኣያ ድራር እንዲኹም ግዲ ድራር ከምዚ ኢሉ ገለ ትብሉ ማለት እዩ። ኣያ እዩ ዝበሃል። ኣያ እዩ ክንዲ ገለ ዝኾን ሰብኣይ እዩ። ቆቢዕ ገይሩ ኮፍ ኢሉ ጭሕሚ ዘለዎ ኩሉ ኣቦ ኮይኑ ክመክር ዝኽእል፣ ኣብ ገረብ ዓዲ ከዓ ሽማግለ ኮይኑ መርዓን ደርዓን ክሕልፍ ዝኽእል፣ ዝሓዘኑ ክናዚ ዝኽእል፣ ከፋትሕን ከመራዑን ዝኽእል ኣቦ እዩ። ኣብኡ ደኣ ብዕድሚኡ እኳ ኣይደፍሮን፣ ኣነ ክደፍሮ ኣይክእልን ገለ። ንምንታይ? ዝተኸበረን ብሩኹን ዝኾነ ስራሕ ስለ ዝሰርሕ ኢኻ ዘይደፈርካዮ ማለት እዩ። ወዶ? ኣነ ግን ተሓቂ ውፅዋ። ኣነ ዘይከኣልክዎ ዘይገበርክዎ ነገር እሱ በጥሪ ውፅዋ በቃ። ደፋር ብምዃኑ ማለት እዩ። እዚ እኮ ድፍረት ኣይኮነን ዝበሃል። እንታይ ዝበሃል? ሓደ ሓደ ግዜ ማለት እዩ። እዚ ድፍረት ኣይኮነን። እዚ ሰብኣይ እዚ ኢልካ ተዛሪብካስ እዚ ድፍረት እዩ? ኖ ወይ ኣይኮነን፣ ድፍረት ኣይኮነን። እዚ ስድነት እውን ኣለዎ። ሓቂ ነገረካ ማለት እዩ። ኣቕምጥ ናይ ሰብ ለልክዑ። እዚ ሰብኣይ እዚ ኣይበሃልን። እዞም ኣቦና፣ ኣቦና ምባል እንታይ ጸገም ኣለዎ? ኣቦና ምባል ይሕፍር ንወዲ ሰብ? ኣይሕፍርን። ኣቦና ማለት ኣቦ ዘብሎም ዘሎ ነገር ሓደ እቲ ዕድመ እዩ። ሽበት ንኣረጋውያን መመክሒኦም እዩ። ከምኡ ድማ ደረት ኣፍ ልቢ ንመናእሰይ። መጽሓፍ ምሳሌ እዩ። ኣነ ኮንኩን በሃላይ። እዚ ዘይተንብብ ተኮይንካ ኣብዚ መጺኻ ስለ ዝደፈረ፣ ስለ ዝዘንጠለ ጎበዝ፣ እዚኣ እኮ ግርማ፣ እዚ ምዝንጣል ግርማ ኣይኮነን። ኣቦ ንዝግብኦ፣ ክብሪ ንዝግብኦ ክብሪ፣ ግብሪ ንዝግብኦ ከዓ ዌል ግብሪ። ናበይ ኢኹም ትኸዱ ኣለኹም? ሓዝ ፍሬን ወሊዕኻ፣ ኣብዚኣ ፍራቻ ወሊዕኻ ጠጠው ገለ ዝበሃል ነገር የለ። ኣብዚኣ ትካየዳ በዚኣ ናብ ሽደን ትመጽእ መከራኻ ትረኽባ። ሰልጠነ ሓወይ፣ ንዓኻ እውን ዕድመን ጥዕናን ሓቢቢ። ከማኻ ተዝበዝሑ፣ 10 ከማኻ ተዝህልውና ሽግርና ቀልጢፉ ምስ ተወደአ ነይሩ። እሺ። Keep doing, brother። ናይ ሰልጠነ ሽግር እዚኣ እያ በቃ። ካልኦት ሚድያ ኢቲክስ፣ ስነ ስርዓት ገለመለ ኣብኡ ኢና ተሓፂርና ዘለና። ኖ፣ ተሓፂርና ኣይኮንናን። ሰብ ወዲ ሰብ ቀይዲ በተኽ ከይከውን ፋሉል ምእንታን ከይወፅእ ካብ ሽግር እዩ ዘድሕነካ። ኤቲክስ እንታይ ማለት እዩ? ንወዲ ሰብ ሓቢርካ ብኸመይ ጌርካ ከም ትነብር ዘርእየካ ሜላ ማለት እዩ፣ ብልሓት ማለት። በባህላ ሶቅራጦስ እየ ብስሩ፣ በቶም ኣባህላ ምሁራት እዮም። ንስኻ መን ኢኻ? ኤቲካል ቢሄቪየር ሓፀሩ ኢልካ ንማሕበረሰብ ኣምሂርካ መወዳእትኡ ኣብ መንጎ ዓብይን ኣብ መንጎ ንኡስን ኣፈላላይ የለን፣ ቦርደር ገለ ዝበሃል የለን። ናትና ማሕበረሰብ ንንእሽተይ ሓው ያየ ንእሽተይ ኢሉ ዝፅውዕ ማሕበረሰብ እውን ነይሩና እዩ ማለት እዩ። ኣንላይክ ቱደይ፣ ሎሚ ኮነ ሓምለ ኮነ ኢሎም ወለዲ። መከራ ኮይኑ ሎሚ ስቃይ ኮይኑ ከምዚ ሰብ ምክብባር ጠፊእዎ። እሞ ኸ ሎሚ ዶ እኒሄ ሽሻይ? ሎሚ ዶ እኒሄ እንጀራ? ደስ ናይ ቀደም እዩ ነይሩ እንጀራ ትበልዖ ዘለኻ እውን ናይ ቀደም እዩ። ብሃፋ ናይ ቀደም ኢኻ ትነብር ዘለኻ። ከምዚ እኮ ነይሩ ብዝኽሪ ቀደም ትነብር። ከምዚ እኮ ነይሩ መዓር ሽሻይ መሊኡ ነይሩ ፃባ። ሽዑ ያ ምክብባር ነይሩ። ወል ምክብባር እኮ ካብቲ ሓደ ባህልና እኮ እዩ። ትሕትና፣ ኮርቴዚ ምግባር እኮ ሂዩሚሊቲ ማለት ንሓደ ሰብሲ ዝሓወይ፣ እከለ ሓወይ ኢልካ ክትፅውዖ ከለኻ እንታይ ማለት እዩ? ምክብባር እኮ እዩ። ኣቦኻን ኣዴኻን ኣኽብር ቀዳማይ ትእዛዝ እኮ እዩ። ኣቦኻ ክንዲ ዝኣክል ሰብ ምዝንጣል እዚ ኤቲክስ እዩ፣ ኤቲክስ ከዓ ንዓና ሓፁር እዩ ኢልካስ ትዛረብ። ኣቤት ፍልጠት፣ ኣቤት ኣእምሮ። እዚ ሒዝካ ኢኻ ወሊድካ ከዕብየ ኢልካ ትምክሕ ኣለኻ ማለት እዩ። ቀፅል። ናይ ኤርትራውያን ኣዶናይ እዩ ሰልጠነ። ፅባሕ ንግሆ ኣብ ኣዋርድ ክንረኽቦ ኢና ንዕኡ። ሰልጠነ ናይ ኤርትራውያን ኣዶናይ ኢለካ ኣለኹ። I love ኣዶናይ። ብጣዕሚ እየ ዝድግፎ ኣዶናይ። ፅቡቕ እዩ። ብጣዕሚ ኢኻ ክትድግፎ ትኽእል። ምኽንያቱ እወ ዝድገፍ ነገር ኣለዎ እንድዩ። እቲ ዝድገፈሉ ባህሪ እኮ ንፈትዎ ኢና ማለት እዩ። ኣዶናይሲ ዝድገፍ ባህሪ ኣለዎ። ከምኡ ከዓ ብተመሳሳሊ ሰልጠነ። ክልቲኦም ዘመሳስሎም ባህሪ ንዝተፀገመ ሰብ ይሕግዙ። ሓደ ሓደ ግዜ ከዓ ከምቲ ዝበልካዮ out of the box ዝበሃል ነገር ክትሓስብ ንሓደ ሰብ ዝኾነ መንገዲ የርእይዎ። እዚ ማለት ግን እንታይ ማለት መሲልካ? ንሓደ ሰብ full freedom እዩ ዝወሃቦ ዘሎ ክበሃል ተሎ no gain without pain, no free gain man። ዝኾነ ሉዝ ጌርካ ኢኻ ዝኾነ ተረክብ ዘለኻ። እዚ conservation of energy እዩ ዝበሃል። እዚ ማ ሕጊ ናይ ዓለም ናይ ተፈጥሮ እዩ። ፊዚክስ ኣይኮነ ገለ ኣይኮነ። በዚ ዝረኸብካዮ በዚ ስኢንካ ኢኻ ረኺብካዮ። ኣዶናይ እንታይ እዩ ዝብል? ዕበድ እኮ ይብለካ እዩ። ሰግጥ ፈምስ እውን እኮ ናይ ኣዶናይ እዩ። ተረዲእካ ዲ? ዕበድ። ዕበድ ማለት ዕበድ። ክዳንካ ኣውፂኻ I don't care በል። I don't care። ንመን እየ ኬር ዝገብረሉ? ምኽንያቱ ኣነ ገለ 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 ይብል። ኖ፣ ኣነ ኣብ ዝበሃል ዓለም ኣይኮንና ንሕና ንነብር። ንሕና ኣብ ትበሃል ዓለም ኢና ንነብር። ቢካዝ ኣነ ምስ ሞትኩ በይነይ ብሕታውነተይ ሒዘ ብዘይ ዝኾነ ይኹን ጽልዋ ካብዚ መሬት እዚ ጉተት ኢለ ጥራሕ ኣይወፅን። ንደቀይ ሳዕቤን ኣለዎ፣ ንሓፍተይ ሳዕቤን ኣለዋ፣ ነቦይ ሳዕቤን ኣለዎ። ኣነ ምስ ሞትኩ እየ ዝብለካ ዘለኹ። ኮንስኩዌንስ ኣሎ። ሉዝ ይገብር እዩ ኣቦይ። ይሓዝነለ እዩ ኣብ ክንዲ ክንዳይ። ፓሽና፣ እንታይ ይበሃል? እቲ ኮምፓሽን ዝበሃል፣ ምሕዛን ዝበሃል፣ እቲ ቅንዕና ዝበሃል፣ እቲ ኢንተግሪቲ ዝበሃል ገለገለ እዚኦም ናይ ህይወት ፕሪንሲፕላት እዮም። ኣብዚ ኸድካ ኺድ። ንስኻ ከመይ ጌርካ? ሚሊ እኮ ወዲእዎ ብቐዳማይ ማለት እዩ። ሰብሲ ስርዓት ዘይብሉ እንተኾይኑ ኣብዚ ኸደ ኸይዱ ጥፉ ኢሉ። 100% ዘሰማምዕ ጉዳይ። ንስኻ ግን ቀይዲ በተኽ ኩኑ ኢኻ ኢልካ ኢኻ ተምህር። ኣዶናይ እውን ኮሜዲ ዘምህር ኣፍተር ኦል ማለት እዩ። እቲ ሓደ ወገን እቲ ቀይዲ በተኽ ኩኑ ኣብ ዓድና መፅያ ኣይሰርሕን። ኣብ ማእኸል ተጋሪዱ ዝነበረ መንደቕ እዩ ተደርሚሱ ዘሎ። ናይ ኣፈላላይ መንደቕ እዩ ተደርሚሱ ዘሎ። ሓቢርና ምስ ኣወል ኣብ ሓደ መድረኽ ከም እንራኸብ ኣይጠራጠርን። ኤርትራ ከይደ ናይ ኤርትራ መራሕቲ ኢንተርቪው ከም ዝገብር፣ ትግራይ መፅዩ ናይ ትግራይ መራሕቲ ኢንተርቪው ከም ዝገብር እውን ኣይጠራጠርን። እዚዩ ኣብ ቀረባ ንሪኦ እዩ። Well said and well done። ሃይለ ደደቢት ዓብዪ ሓሳብ ኣለዎ። እቲ ዓብዪ ሓሳብ፣ እቲ ክሳብ ሕጂ ክሰርሖ ዝፀንሖ ጉዳይ፣ እቲ ክሳብ ሕጂ እንዳገበሮ ዝነበረ ጉዳይ፣ ኣብቲ ጥብቅና ዘብዒ ባህሊ ምዃን፣ ኣብቲ ውርሻታት ኣቦታቱ፣ ኣብቲ ናይ ኣዴታቱ፣ ኣብቲ ናይ ሕውነት መንገዲ ኣብኡ ኣይኮነን ዝሰርሕ ነይሩ። ሓንቲ ዓባይ ሕልሚ ነይራቶ። እታ ሕልሚ ንሳ ከዓ ቅልል ብዝበለ መልክዑ ብናይ ኤርትራውያን ዘለዉ ሰበ ስልጣናት ኢንተርቪው ምግባር፣ ዝዓበየ ሚድያ ኮይንካ ምርካብ እዩ። ቢካዝ ዛራ ሚድያ ከምኡ ገይሩ ስለ ዝኾነ። ሶ መምህሩ ሞዴል ሮሉ ሮል ሞዴል ማለት እዩ። ዛራ ሚድያ እዩ። ንሳ እያ ነይራ ትዓባይ ሕልሙ፣ ንሳ ከዓ ክገብራ እየ ኢሉ ማለት እዩ። እቲ ኣቺቭመንት ንሳ ኣይኮነን። ትርኦል ንዕኦም ኢንተርቪው ጌርካዮም ሲ ጥዑይ ዘረባ ተዘይተዛሪቦም ዋጋ የብሉን። ሓደ ሰብ ጥዑይ መፅሓፍ ተዘየንቢቡ እውን፣ ሕማቕ መፅሓፍ ተንቢቡ ማለት እዩ። ምንም ተዘየንቢቡ እውን ሓደ እዮም ዝብል ኣበሃላ ነይሩ ቀደም ኣብ ፍሬድሪክ ኒቸ ተዘይተጋግየ ማለት እዩ ዝተዛረቦ ቃል እዩ። ምንም መፅሓፍ ኣንቢቡ ዘይፈልጥ እንተኮይኑን ትዘንብኦ መፅሓፍ ብዙሕ ክኾን ይኽእል እዩ፣ ግን ጥዑይ ተዘይኮይኑ ዋላ ሓንቲ ዋጋ የብሉን። ኢንተርቪው ጌርካዮም ጥዑይ ዘረባ እንተዘይተዛሪቦምን ተዘይገበርካዮም ንዓና ሰላም ንረክብ ተዘይጌርካዮም። ንኣወል ስዒድ ኢንተርቪው ብምግባርካ ማለት እዩ ገይረ እዩ። ቅድሚ ሕጂ ግን ሕማቕ ዘረባ ትዛረብ ተኮይኑ ዋላ ተዘይጌርካያ ንሕና ሴፍ ኢና ማለት እዩ። ምክንያቱ ኦኬ እዩ። ኣታ ኢና ንኾነ ዘበለ። እሺ፣ ዓብዪ ብስራት እዩ እዚ። በቃ ባይዘወይ ኢንተርቪው ክገብረልና ይግርም። ቀዳምነት ሕዚ ግን ዝመፅእ ውሕጅ እኒሄ። ነቲ ውሕጅ ንኩልና ፀራሪጉና ክኸይድ ዝመፅእ ዘሎ ውሕጅ ናይ መጀመርያ ስቴፕ ብደንቢ ኣንደርስታንድ ንግበሮ። ክመፁ ከለዉ ከይንርስዖ ተጋሩን ታሪኾምን ጥራሕ እንተይኮነ ንዕኦም ዝመስሉ ምስ ታሪኾም ከነጥፍእ ኢና ዝብል ናይ ዳንኤል ክብረት ንሱ እዩ እቲ ዕላማ። እቲ ውሕጅ እውን ንሱ እዩ። ኣይገድፉናን ኣይምሕሩናን። ቀይሕ ባሕሪ ከይመስለኩም፣ ቀይሕ ባሕሪ ዝብልዎ ዘሎ ዓሰብ ከይመስለኩም፣ ዓሰብ ኣይኮነን። ዓሰብ እንተትዎም እውን ረኺዖም ዝምለሱልካ ኣይኮኑን፣ ኣይምለሱን እዮም። ሓራይ ዌል፣ ዳንኤል ክብረት ክነጥፍኦም ኢና ምስ ታሪኾም ኢሉ፣ ተጋሩ እውን ንዖም ዝመስሉን ኢሉ። ስለዚ እዚ በሃላ እዚ ንዓናን ንኤርትራውያንን ከጥፍእ እዮም ዝመፁ ዘለዉ ዝብል እዩ። ሃላይ ኣይትኹን። ሓደ ሓደ ግዜ ዝኸውን ነገር እንታይ ኣሎ መሲልካ? ታሪኹ ከጥፍእ ኢሉ ዝመፅእ ማሕበረሰብ እንድሕር ኣልዩ ዌልካም ኢና ንብሎ። ንሕና ማለት ተታሒዝና ክንጠፍኣ እንዲና። ናትና ታሪኽ ናይ ብሕትና ታሪኽ ኣይኮነን፣ ብሑት ታሪኽ ኣይኮነን። ናይቶም ትብሎም ዘለኻ ኣካላት ናይ ብምልኦም ካብቲ ዝፀዋዕካዮ ሰብኣይ ሽም ጀሚሩ ታሪኹ እዩ ማለት እዩ። ስለዚ ንዓና ብዘጥፋእና ህሞት ንፅባሒቱ ጠፋኢ እዩ። እቲ ሩት ኦፍ ኣይደንቲቲ ዝበሃል ሲ ካበይ መበቆል ናይ ሓደ ትውልድን ወለዶን ካበይ ከም ዝጅምር ተፈሊጡ ብደንቢ ክፍለጥ ስለ ዘለዎ ማለት እየ። ካባና እዩ ዝጅምር። እመን ኣይትእመን ፍርቃ ናይቲ ሕጂ ኢትዮጵያ ትበሃል ዘላ ታሪኽ ፍርቃ ሓይላ ታሪኻ ገለበለ ወዘተ ማለት እዩ። ካብታ ናይ ኣኽሱም እያ ትጅምር። ስለዚ ንዓ ከጥፍኣ ኢላ ኣብ ዝጀመረትሉ እዋን እንዳጠፍአት ትኸድ ከም ዘላ ክትፈልጥ ከም ዘለዋ ንገራ ኢኻ። ምንም ፀገም የብሉን። እዚ ናቹራል ፕሮሰስ እዩ። ሰባት ኤክስፓንድ ይገብሩ እዮም። ሓቢሮም ክነብሩ ከለዉ ዲሞግራፊ ይቕየር እዩ። ፖፑሌሽን ሙቭመንት ገለ ይፍጠር እዩ። ይኸዱ እዮም፣ ይምዕብሉ፣ ካልቸር ይዓቢ ወዘተ፣ ባህሊ ከዓ ይዓቢ፣ ይመውት ገለ ዝበሃል ነገር ኣሎ። እዚኦም ኩሎም ቋንቋ እውን ከምኡ ይወራረስ፣ ክሮስ ኢንዴክሲንግ ኦፍ ካልቸር ይፍጠር። ኣብ መወዳእታኻ ግን ዓዲ ንዓዲ፣ ዓዲ ንዓዲ ማለት እዩ። ነቲ ዓዲ ነቲ ናተይ ባህሊ መሰረት ከጥፍእ ኢሉ ዝመፅእ ኣካል ንሕና ክንጠፍእ ኣይንኽእልን። ምክንያቱ ሓደ ፈጣሪ ተዘይልዎ ማለት እዩ። ኩሉ ህዝቢ ኣጥፊኤ ክነብር እየ ኢሉ ዝሓስብ ሓደ ድሁል ሰብ ተልዩ እውን ዓሻ ምዃኑ እዩ። ሶ እቲ ከምዚ ዓይነት ናይ ቴረር ናይ ራዕዲ ናይ ምእታው ስራሕቲ ከም ዘለዎ ፈላሊኻ ምርኣይ ምንፃል ኣድላይ እዩ ማለት እዩ። ሕቶ ኣሎ። እቲ ሕቶ ብዝምለሰሉ መንገድታት ንክምለሰሎም ክኸሱ እዮም። ዝኸስስ ይኸስስ እዩ፣ ዝኽሰስ ክኽሰስ እዩ፣ መልሲ ዝህብ ክህብ እዩ። ንሕና እውን ሰማዕቲ ክንኮን ኢና፣ እንተኽኢልና ዓረቕቲ ክንኮን ኢና፣ እንተዘይክኢልና ግን ንዓና ዝረኸበና ጉዳይ የለን። ምሳና ዘራኽቦ ጉዳይ ዋላ ሓንቲ ነገር የለን። ሕሶ ኣቢልካ ኢኻ ከምኡ ትብለና ዘለኻ እየ ዝብለካ ማለት እዩ። ህንግደፍ እዛ ደዋይ ውድብ ማዕበል ከምኡ ዝብላ ዘሎ ኣነ ኣይኮንኩን ባይዞ። ኣነ እውን ክብላ ይኽእል እየ። ምንም ፀገም የብለይን። እዚ ውርደት እዩ። ህግደፍ ኩሉ ግዜ ውርደተኛ፣ ውርደተኛ። እሺ። ንፀፍዓ ትፈቱ ሓሳዊት። እንታይ ገይራ? መርገፂ ዘይብሎም። ካብ ዝኸፍአ ውርደት ኣሎ? ገና እዚ ቀፅል ኢኻ ብርሃነ። ቀፅል፣ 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 ቀፅል። በዛ ዘለኻያ እንድሕር ተቐፂልካ ንመጀመርያ ግዜ ኣብ ኣለና ዋልታ ሃገር ዝመፀ ትግራዋይ ክትበሃል ኢኻ። ሎሚ ዝዓበየን ኣበሳርን ጉዳይ ስለ ዘለና ብዛዕባ እዛ ሃደሽደሽ ትብል ዘላ ኢትዮጵያ ካብዚ ንላዕሊ ኣይክዛረብን እየ። ኣብ ዝመጽእ ቪድዮታተይ ግን ኣዝዩ ሰፊሕ ዝርዝራትን መልስን ብዓብዪ ድማ ምስጢራት ሰራዊት ብልጽግና ኣብ ልዕሊ ህዝቢ ትግራይ ዝፈጸምዎ ገበን ከቃልዕ። ምኽንያቱ ኣብ ኩሉ ድፍዓት ብኣካል ተረኺበ ዝሓዝክዎ ሰነዳት ስለ ዘሎ፣ ውዒለ ዝፈልጦ ታሪኽ፣ ታሪኽ እዚ ጥልቁይ ሰራዊት ከዕልለኩም እዩ። ኣብ ዝመጽእ ቪድዮታተይ የራኽበና። ብጣዕሚ እዩ ንሕና ደስ ዝብለና ማለት እዩ። ዘይምስምዕማዕ ምስጢር ዓያሹ እንትበኣስ ይወፅእ እዩ። ንስኻትኩም እቲ ምስጢር ኣውፅዎ፣ ንዓለም ከዓ ንሕና ንደልዮ ኢና። ንምንታይ ኢና ንደልዮ? ህዝብና ዝወረዶ ግፍዒ በዞም ክልተ መንግስታት ማለት እዩ፣ ዝወረዶ ስቃይን ሽግርን ዓለም ክትፈልጦ ንደሊ ኢና። ክፍለጥ ከዓን እዩ ግዴታ። ደም ንፁህ ኣለዎ እዩ። ካብኡሲ ሓንቲ ከም ንብዓት ራሄል ትነብዕ ኣዶ ከም ትህሉ ርግፀኛ እየ ማለት እዩ። ሶ ክወፅእ እዩ። ኣብ ዝወፀሉ እዋን ንስኻትኩም ከምዚ ግበሩ ኢኹም። እቲ ካሊእ ጉዳይ ፅቡቕ እዩ። ኣወል ስዒድ እንዳሓስኩ ርእዮ ይብል። ሓደ ሰብኣይሲ ከምዚኣ ዝበለት ታሪኽ ነይራ። እከለ ኢሉ ኣብ ኣውጫጭ ዝበሃል ኣሎ ግምገማ፣ እናተገምገመ እንዳሃለወ እከለ ሌባ እዩ ኢሉ ሹም ፀዊዑ ማለት እዩ። በል ተዛረብ ትፈልጠሉ ተባሂሉ። በቃ ለይቲ ሰዓት 7 ወፂኡ ኩልስስቲ ይሰርቕ፣ 8 ሰዓት ናይ ለይቲ ወፂኡ ከምዚኣ ገይሩ ከፍቲ ይሰርቕ፣ ደንበ ይሰርቕ፣ ገለገለ እንዳበለ ትዝርብ ምስ ወዓለ፣ ንዓይሲ እንታይ ክትገብር ወፂኻ ርኢኻኒ ኢልዎ ይበሃል። ሕጂ ኸዓ ኣብቲ ዘዘውዓልካየን ቦታታት እንታይ እንዳገበርካ ዲኻ ትውዕል ነርካ? ናትካ እውን ከም ኣብ ተመሳሳሊት ኣላ እንድያ ሒዝኩሞ ንዑ ጥቕልል ኣቢልኩም። ምኽንያቱ ሕጂ ዘየባህረርካ ዘለኹ፣ ዘየበርግገካ ዘለኹ ንምንታይ መሲልካ? ናይ ክልታኹም ሒዝኩምልና ክትመፁ መንታን። ሓቂ እየ ዝዛረብ ዘለኹ ፊት ንፊት። እወ፣ እቲ ንስኻ ዝወዓልካሉ እውን ከምኡ እዩ። ተመሳሳሊ ስራሕ እዩ። ተመሳሳሊ እዩ። እቲ ህዝብና ድማ ማለት እዩ ፍትሒ ስለ ዘድልዮ፣ ርትዒ ስለ ዘድልዮ፣ ብህይወቱ ዝተበደለ ሰብ ድማ እናጸለየ እንድሕር ደኣ ኮይኑ፣ ብፍላይ ንባዕሉ ተይበደለሲ ፈጣሪ ስለ ዘለዎ፣ እታ ሓንቲ ንብዓት ኣደ ልክዕ ከም ናይ ራሄል እንድሕር ኮይና፣ እታ ንብዓታ ማለት እዩ፣ እሞ ወፂኣ ተኮይና ግዜኡ ተኣኺሉ፣ ኣሰይ ብጣዕሚ እዩ ደስ ዝብለና። ኣምፅዎ፣ ሓበሬታ ብጣዕሚ ኢና ንደልዮ። ኣምፅዎ፣ ሓዝዎ ኢኹም ከዓ ሪከርድ እንዳገበርኩ። ብጣዕሚ ፅቡቕ ሓበሬታ እዩ። ኤኒዌይስ ሓጎስ። ክንድበስ ዘለና እንኳን ዘርጊሕና ኣብ ሓዘን ኮፍ ኢልና ዘለና ከም ህዝቢ፣ ከም ህዝቢ ናትካ ቤተሰብ ብዙሓት ኮፍ ኢሎም ሓዚኖም ኣብ ዳስ፣ ናተይ ኣዝማድ ብዙሓት ኣብ ዳስ ኮፍ ኢሎም። እዚ ኣብ ነፍሲ ወከፍ ቤተሰብ ንሕና ህዝብና ክድበስ፣ ህዝብና ክደራራ ኢና ንደሊ። ኣብዚ እዋን ኣነ I'm not talking politics፣ ናይ ልበይ። ስለዚ ኩናት ኣይንደልን። ንሕና ክንድበስ፣ ክንከሓስ፣ ፍትሒ ክንረክብ፣ ናብ ሕውየት ክንምለስ ኢና ንሓትት። ሓራይ፣ እዚ ሓያል ኣቦና እዚ ሲ ካብቶም ኣቦታትና፣ ካብቶም ደስ ዝብሉኒ፣ ማለት ተረዲእዎም ዝዛረቡ ሰባት ሓደ እንድዩ። ዌል፣ እቲ ምቅዋም ከም ዘለዎ ኮይኑ፣ እቲ ሓሳባቱ ከም ዘለዎ ኮይኑ፣ ኣብታ ቅድሚ ኩናት ዝነበረት ግዜ እንታይ ኢሉ ነይሩ? ኩናት ክጅመር የብሉን፣ ምኽንያቱ ኢሉ ነይሩ። ኩናት ዝጅምሮ እምበር ዝስዕሮስ ኣይፍለጥን፣ ስለዚስ ክጅመር የብሉን ኢሉ ነይሩ። ሽዑ ብዙሕ ሰማዕ ኣይረኸበን። ግደፎ፣ ፈራሕ፣ ዝፈርሐ ከምዚ ኢሉ ገለ ዝበለ፣ እወ፣ ርኢናያ ማለት እዩ። ዝጀመራ እምበር ዝወደኣሲ ኣይንፈልጦ፣ ብኸመይ ከም ዝተወደአስ ኣይንፈልጦን። ንሕና እውን ሃሊቕና፣ ንሳቶም እውን ሃሊቖም፣ ዓድና ባዲሙ እዩ ተዛዚሙ። ሕጂ እውን ከዓ እንታይ ይብሎ ኣሎ? ንሕና ሓጎስ እዩ ዘድልየና፣ ደበስ እዩ ዘድልየና። ኮፍ ክንብል ክንክእል ኣለና፣ ግዜ የድልየና እዩ። በቃ ንሕና ሪከቨር ክንገብር ንደሊ ኢና። በቃ ንሕና ብዛዕባ ዝዋግኡ ሰባት ገለገለ ክንሰምዕ ኣይንደልን። ኔቨር ኤቨር ብሱር። እንታይ እዮም ዝብሉ ዘለዉ ገለ እውን ኣይምልከተናን እዩ። ኣብ ከብዲ ጽጉብ የለን ጥሙይ ዝበሃል፣ ንሳቶም ጸጊቦም ከምዚ ክብሉ ከለውስ ንሕና ጥሙያት ኢና። ንምንታይ ኢና ከምዚ ንዛረብ ኣለና? ኣይርደእካን እዩ። ሰብኣይ ዝዛረቦ ዘሎ ናይ ፍርሒ ኣይኮነ። ኣሕዋት፣ እዚ ናይ ሓቂ እዩ። ንዝሰምዐ ጥራሕ እዩ። ኣየድልን ተተባሂሉ በቃ ኣየድልን። ዌል፣ ስለ ዘድልየና ደኣ ኮይና እሞ ከምኡ ንገብር ዘለና። ንሕና እኮ ጨኒቑና እምበር፣ መፍትሒ ተሳኢኑ እዩ እምበር ይብለካ። እሞ መፍትሒ ኩናት እንድሕር ኮይኑስ ቅድሚ ሕጂ ተገይሩስ መፍትሒ እንተዘይመፅዩ ንሱ ኣይኮነን እቲ መፍትሒ ማለት እንድዩ። ካሊእ መፍትሒ ኣለዎ ማለት እኮ እዩ። ስለዚ መፍትሒ ዘይኮነ ነገር ከም መፍትሒ ሒዝካ፣ እቲ ሽግር ዝፈጠረ ነገር ከም መፍትሒ ሒዝካ ቀሪብካ፣ በቲ ሽግር ዝፈጠርካሉ መንገዲ ከይድካ ትፈትሖ ፕሮብሌም የለን። ኣበሃህላ ኣልበርት ኣንስታይን ምንም ነፃን ግልፅን እዩ ማለት እዩ። ዌል፣ ናብዚ ሓውና ክንሰግር ቀስ ኣቢልና። ምስ ኩሉ ዘላትመና ዘሎስ TPLF እዩ። ስለዚ TPLF ፀግዑ ክሕዝ ኣለዎ። ፀግዑ ክሕዝ ተኮይኑ ከ ከመይ እዩ ክኸውን ዝግባእ? ኖ፣ ኣብ ውሽጢ እቲ ውድብ ንሱ ሰላም እዩ ዘድልየኒ፣ ሰላም እዩ ዘድልየኒ፣ ትግራይ ድሕሪ ደጊም ኩናት ክትገጥም የብላን ዝብል ሓይሊ ይወፅእ ኣሎ። መፅእ ኣሎ። ኣትሊስት ብዘረባ ደረጃ ከምኡ ይብል እዩ። ከም ቀይሕ መስመር ዘቐመጠ ሓይሊ ኣሎ ኣብቲ ውሽጢ ኮይኑ ማለት እዩ። ታወት እዮም እዞም ወጣጡ እዚኣቶም፣ መዓት መፂኦም ኣለዉ። ባይዘወይ ኣይንፈልጦምን ኢና። እዚ ሕጂ እንታይ እዩ ዘሎ? ኣትሊስት ብዘረባ ደረጃ ከምኡ መፂኡ ኣሎ። ኩናት የድልየናን እዩ ዝብል ሓይሊ መፂኡ ኣሎ። ንደግፎ ገለ ዝብል እዩ። ንደግፎ። ፅቡቕ እንድዩ እቲ ዘረባኻ ማለት እዩ። ግን እንታይ ትብል ኣለኻ? ክውገድ ኣለዎ፣ ክለግስ ኣለዎ፣ ከምዚ ጌርና ክንጉሕፎ ኣለና ገለ ዝበሃሉ ቃላት እዚ ንምንታይ ኢኹም ትጥቀሙሎም? እስኪ ንምንታይ እዩ ጓሓፍ እዚ ክንጉሕፎ ኣለና ትብል? ቢካዝ ተጠቒምካሉ ስለ ዝወዳእካዮ ስሮው ኢኻ ትገብሮ። ተረዲእኩም ድዩ? ሽንቲ ተኮይኑ እውን ከምኡ ብተመሳሳሊ ክጉሕፎ ኣለኒ ግን ኣይትብልን፣ ክሸይን ኣለኒ ኢኻ ትብል። ምኽንያት ካብ ኣካልካ ይወፅእ ስለ ዘሎ ማለት እዩ። እዚ ማለት ጠቒሙካ ስለ ዝወፀ ማለት እዩ። ጠቒሙካ ዝወፀ ኣካል ስሩ ናቹራል ፕሮሰስ ኣሪጉ ክዓብን እንተሎ ክንጉሕፎም ኣለና፣ ክትለቅስ ኣለዋ፣ ክትውገድ ኣለዋ፣ ብታይ ዝበሃል ክጓሕፉ ኣለዎም ገለ። እዚ ቃላት እዚ ሓደ ኣብቲ ብሰላማዊ መንገዲ ስልጣነይ ከረክብ እየ ዝብል ኣካል እውን እንታይ እዩ ዝፈጥር መሲልኩም? ከምዚ ዝብለኒ ዘሎ ኣካል ሲ እንታወና ስለ ዝኾነ እዩ ገለ ኢሉ ብስሩ ናይ ምርካብ ድሌት እውን እዩ ዝጠፍእ ማለት እዩ። እንታይ ይኾን ነይርዎ? ተሸሊሙ ብክብሪ ምልውዋጥ ኣካይዳ። ቀደም ባህላዊ ናይ ሽምግልና ስርዓት እኳ ክግበር ከሎ በቃ እከለ ኣሪጉ እዩ፣ ድሕሪ ሕጂ እከለ ካሊእ ሽማግለ ክንሸውም ኢና ተባሂሉ ዝግበር ዝነበረስ ሎሚ ከመይ ኢሉ ይኣብየና? ንምንታይ እዩ? ንምንታይ ከምኡ ሎሚ ይኣብየና? ሽማግለ ዓዲ ምምራፅ እውን ኣብየካ እዩ። ከመይ ኢላ እታ ዓዲ ክጠፍእ ኣለዎ፣ ክጓሓፍ ኣለዎ፣ ክመውት ኣለዎ። ካብ መዓዝ እንድሓሪና ንሕናሲ ንወለድናስ ክጓሓፉ ኣለዎም ኢልና ብታሪክ ምውጋዕ ጀሚርና ብባህሊ ዋላ። እዚኣቶም ወለድና ኣይኮኑን ኢልካ ክሌም ክትገብር ኣይትኽእልን። በቃ ናትና እዮም፣ ናይ ባዕላቶም ታሪክ ነይርዎም። ሓመቐ ፀበቐ፣ ፅቡቑ ብፅቡቕ ትወስዶ፣ እቲ ዝሓመቐ እውን ብሕማቑ ከም ዘለዎ ማለት እዩ። ሕማቕ ስለ ዘየለካ ትገድፎ ኢኻ፣ ፅቡቕ ከዓ ንቐፃሊ ከም እታወት ጌርካ ትኸይድ ትብገስ። ዘን ኣካይዳ ክህልወና ክእል ኣለዎ። ክንጉሕፎ ኣለና እንዳበልካ ትጉሕፎ፣ ንሱ ከዓ በል ክትጉሕፈኒ እንተኮይንካ ንዓኻ ተዘይጉሒፈካ ኢሉ 70 ዓመቱ ንዓኻ ወዲ 25 ዓመት ክጉሕፍ ይፅዕር። እንታይ እዩ ተካይዳኹም? ናይ ደናቁር እዩ እዚ ማለት። I'm sorry, sorry to say that እዩ ፈረንጂ። እዚ ስቱፒድ እዩ ብስሩ። ፀርፈ ይፅረፍ ንሓቀይ ዶ? ህወሓት ካብ ስልጣን ንምውራድ እዩ ማለት እዩ። ይኾነ። ህወሓትማ እንታይ ስልጣን እኒኦ? ሕዚ እኮ ህወሓት እኮ የለ እኮ። እቲ ግዜያዊ ምምሕዳር እኮ ወታደር እኮ እዩ። ወዲ ወረደ ስኡል ህወሓት ኢሉ ደንትኒ እምበይ፣ እንታይ እኒኦ መስለኪ? ሕዚ ኣብ ስልጣን ዘሎ ወታደራዊ ሓይሊ እዩ። ህወሓትማ ወሪዱ እዩ። ተመልከት ኣናሊሲስ በቃ ስኢልካ ናይቶም ተቃወምቲ ናይ ዓድና ማለት እዩ። ኣታ ዓድማ ብስሩ ዝኾነ ዓብዪ ሰብኣይ ማጥፊኣ እያ ረጊሞማ እዮም መወዳእታ ማለት እዩ። ብስሩ ብዘይ መርገም ከም ዘይትኸውን። ከመይ ኢሎም ኩሎም ካብ ሓደ ማይ ይቕድሑ? እዚ እንታይ ይብል ሒታ ኣናሊሲሱ ናይ እዚ እንታይ ይሰርሕ? ጠፊኣ እኮ እያ ገለ ገለ። ካብኡ ፅንሕ ኢሉ ከ እንታይ ይብል? ንሳቶም እዮም ከምዚ ይገብሩና ከ ይብል። ተጠፊኦም ኣበይ ኮይኖም እዮም ከምኡ ዝገብሩኻ? ኣነስ ብስሩ እቲ ጠፊኣ ዝብል ቃል፣ እቲ እንተጠፊኦም ከምዚ እንተገይሮም፣ እንተተጃፋሊዖም፣ እንተተባሂሎም ገለ ዝብሉ ቃል ንግደፍዎ። እንታይ ብስሩ እቲ ናትካ ብስሩ እቲ ዘለካ ቅድመ ግምት ንባዕሉ ብስሩ ዘየፅግብ። እዚ ሕጂ ዓዲ ክመርሕ ብስሩ። ህወሓት ኣብ ህንዲ ድዩ እኒኦ? እሺ። መን ድዩ ህወሓት ዝበሃል? እንድዒ። እቶም ኣብ ግዜያዊ ምምሕዳር ዘለዉ ናይ ክልል ሓለፍቲ ከ? መንጆሪኖ ህወሓት ማለት መንጆሪኖ እያ ተይልክነሲ፣ ተይልክኒ ማለት እዩ። ማእኸላይ ኮሚቴ ቅድሚ እቲ ኲናት ነበሩሲ ካብ ህወሓት ለለዉ ኣብ ስምረትን ኣብ ሓድሽ ወለዶን ለለዉ ይበዝሑ። እቲ ህወሓት ዝበሃል እኮ የለ ይኮን። በቃ ብስሩ ዓድና በቃ ተባላሽዩ እዩ። ምንም ተስፋ የብልናን። 2018 እውን ተስፋ የብልናን ዝበለ ሰብኣይ ሓቁ እዩ። እዚኣ ንዓይ ደስ ኢላትኒ ኣላ። ብስሩ ተስፋ የብልናን ኣብዚ ዓመተ ምህረት እውን ኣብዚ ወግዕና እውን ናይ ብሓቂ ማለት እዩ ከም ዝርደአኒ ዘሎ። ሆስት ዙላ 7900። ዌል። እንታይ ከ ኢሳያስ? ፕረዚደንት ኢሳያስ ኣፈወርቂ መራሒ ሃገረይ እዩ። መራሒ ሃገር ፕረዚደንት ኣይኮነን፣ ግዝያዊ እዩ ነይሩ። ኣብቲ ወረቐት ፕረዚደንት ግዝያዊ እዩ። እዩ ክሳብ ሕጂ። ን30 ዓመት ዘመሓደረ ግዝያዊ መንግስቲ ብሑት ንመጀመርያ ግዜ ማለት እዩ። ኣይ ኣፍሪካ፣ ኣፍሪካ የማማ ትብል ኢልካ ሻው ሲዑ ማለት እዩ። ኣፍሪካ እንታይ ይፈልጡ ኢሉ ባባ ዮናስ ሳዕሳዒት፣ ሳዕሳዒት ውግእ። ሕጂ ሕጂ እዩ ዘርዳእካ ሓደ ሓደ ግዜ ማለት እዩ። ትዛረቦ ዘረባ ደሓር እዩ በቃ መፂኡ ስኢሉ ደስ ዝብለካ በቃ ናይ ባባ ዮናስ ዘረባ ማለት እዩ። እንታይ ይፈልጥ? ሳዕሳዒት፣ ውግእ፣ በቃ ቀልዲ፣ ቦሎ። ፕረዚደንት ንሕና ኢሳያስ። ከነጥፋእ ዶ ህዝቢ ኤርትራ? እቶም ደቂ መሬት ከነጥፋእ ዶ? እንታይ ገይሩ እዩ ኢሳያስ ዘጥፍኣና ዘሎ? ግለጽለይ። ኢሳያስስ ብኸመይ የጥፍኣና ኣሎ ንዓና? ክትገልጽለይ ዶ? ንዑ እስከ ግለጹላ በጃኻትኩም። ንዑ ግለጹላ። ዋ፣ ምሳኺ እንድየ ዝዛረብ ዘለኹ፣ ካልእ ሰብ እንታይ ክገልጸለይ? ንዓኺ እንድየ ዝሓተኪ ዘለኹ። ኢሳያስ ፕረዚደንት እዩ፣ ጅግና እዩ፣ ሃገር ዘቆመ፣ ሃገር ዘቕውም፣ ዘልምዕ ዘሎ እዩ። ረእይዎ ኣብዚ ከዓ ማለት እዩ፣ ጽን ኢልኩም ስምዑ ኢኹም ስኢልኩም ኣብዚ ማለት እዩ። ፈሪሑ እዩ ዝሕሉ ዘሎ እቲ ወታደር። ኤኒወይስ፣ እሺ። ወይ ኣትዩ ዘሎ። ጠስጢሱ። ኣሪጉ እዩ ኢሉ እቲ ሓደ፣ እህ ኢሉ ካብኡ ጠስጢሱ። ደሓር ድዮም ቀሪጾም ወሲኾምሉ እኒኦ እቲ ጉዳይ ሲ፣ ኣብኡ እዮም ከምኡ ዝብሉ ዘሎ ኣይፈልጥ። ደሓር ክትሕሱስ ሓንቲ መዓልቲ ንኢሳያስ ተቃዊሞሞ ይፈልጡን ዘመከሎ ጉዛይ ከኣ ትብሉ። ንመን ደኣ ንቃወም ንሕና? እንድዒ። ክንደይ ትጠቑ? ኣያ ድራር፣ እንታይ ፈሊጥና ንሕና? ንመን ኢኹም ትቃወሙ? ቁሩ ክንደይ ትሕሱ? ኢሳያስ ዝፈጠረን ክልተ ሕንጉጉ ኢሉ ዘቐመጠን ኣብቲ ሕብረተሰብ ኣለዋ። ሕጂ ፈረቕ ፈረቕ ኣይኮነን። ዓፋር ይኸዱ ኣለዉ፣ ያ ዋየ ዋየ፣ ከምኡ ዋየ ዋየ ኣይኮነን። ኣብ 87 88 ፊት ንፊት ንሻዕብያ ክገጥምዎ ከለዉ ኣይሓገዝካን፣ ይኸድወ። ዕዝር ክብሉ እምበርካ ክትርኢ። እሶም እንድሕር ከይዶም ሸተት መን ከም ዝኸይድ ከኣ ፍለጥ። ኣነ ዝብል ዘለኹ እንታይ እዩ? መንእሰይ ናይ ገዛእ ነብሱ ጠበቓ ክኸውን ኣለዎ። ምናልባት በየነ ኣልዒልናዮ እንተኾይንና፣ ብዛዕባ ሃገር ይዛረብ ስለ ዝነበረ፣ ብዛዕባ ኤርትራ ዝብል ምንቅስቃስ ይኹን ኤርትራ ዝብል ግንባር ስለ ዝፈጠረ ከም ነፍሲ ወከፍ ርእይቶ ኣለና እዩ። ክንምጉት፣ ክንበሃሃል፣ ዘሎ ሓሳባት ከነጽብብ ድዩ? ሓቢርና ዲና ክንሰርሕ? ዘሎ ፍልልይና ብዘለዎ ድዩ ክገፍሕ? ብዛዕባ ሃገር ዘለዓለ ሰብ ነፍሲ ወከፍ ሰብ ክሓቶ ምዃኑ ክፈልጥ ኣለዎ። ብዛዕባ ሃገር ኣልዒሉ እሞ ንዓ ነቲ ዝበልካዮ መጉት ኢልካዮ እንድሕር መጺኦም ንዕኡ ይተልዕሎ ዝብሉኻ ኮይኖም፣ ኖ፣ ጌጋ። ሰብኣይ ንሰበይቱ ጥራይ ክሕለቐላ ዘለዎ። ሰብኣይ ንሰብኣይ ይሕለቕ ተኾይኑ፣ ኖ፣ ጌጋ እዩ። ኣብ ዓድና ኣንጻር ጾታ ክምርዓው እምበር ሓደ ዓይነት ጾታ ንሓድሕዶም ክኳሸሙ ፍቑድ ኣይኮነን። እዚ ናይ ሰብኣይ ባህሪ ይኮነን። ናይ ብሓቂ እየ ዝዛረበካ ዘለኹ ፍናን። ሎሚ እኮ ትክክለኛ ዘረባ እዩ። እሺ። ማዳ ዝገበረ ሰበይቲ ተሪኢኻ ዳ እንታይ ዳ ኣስመራ መሲላ ገጽ እኮ ኢኻ ትብላ ፍናን። ድሕሪ ገጹ ተበላሹ ሰብ ሪኢኻዮ ሎሚ እንታይ ዳ ኣስመራ መሲሉ ገጽካ። ጸርፊ እኮ ዝንባዕ። ጸርፊ ኮይኑ። ፈቲኹም ጸሊእኹም ኣይኮነን ዶ፣ ጸገም ናይ ኤርትራ ኣብ ሓደ ገጽ ናይ ሰብ ትረኽባስ ወላ ኣብ ናይ ገጽ ዝብኢ ረኸባ ፈቲኻ ጸሊእኻ ርእሰ ከተማ ናይ ሃገርካ ኣስመራ እያ። ፈቲኻ ጸሊእኻ ኣነ ኤዴኻ እዩ ዝብል ዘሎ ፊልሞን ማለት እዩ። ፈቲኹም ጸሊእኹም ሲ ንሳ እያ በቃ ዋና ከተማኹም። እሺ። ክትሰግደላ ኢኻ ማለት እዩ። ሓደ ነገር ክርዳእካ ኣብ ልዕሊ 20 ዓመት ክትዛረቡ ጥራይ እምበር ወላ ሓንቲ ለውጢ ክተምፁ ዘይትኽእሉ ኢኹም ማለት እዩ። ኣብ ክንዲ ብኸመይ እንታይ ጌርና ንህነፃ ወይ ድማ ዝጎደል ነገራት ንምልእ ካብ ትብሉ በቃ ንክልተ መዓልቲ ኣጀንዳ ሰለስተ መዓልቲ ኣጀንዳ ኣያ ኣሽሙር ተዛሪብኩም ማለትኩም እዩ ማለት እዩ። ካብኣ ሓሊፍኩም ንስኹም እዚኣ ፍረ ኣድሪ ትገብርዋ ነገር የላን፣ ብተግባር እቲ የላን ማለት እዩ። ሓቅነት ኣለኩም እቲ ክትገብርዎ ትኽእሉ እቲ ናትኩም ፕላን እቲ ናትኩም ዕላማ ብዝኾነ ዓይነት መገዲ ኣርእዩ ኣተግብሩ ኣብ ተግባር ኣርእዩ ማለት እዩ። እንታይ ዓብስ 20 ዓመት ዓጀውጀው ናብ ዝበልካ። ተጋደልቲ ግንባር ህዝባዊ ማዕበል ብርጌድ ንሓመዱ ስፖርታዊ ንጥፈታት የሳይ ስፖርታዊ ንጥፈታት የካይዱ ኣለዉ። እዞም ተፃወትቲ ኩዕሶ ብርጌድ ንሓመዱ እዮም። ናይ ምሕዝነት ፀወታ ኣለዎም። መቐፀልታ ናይቲ ወይ ፕሪፓሬሽን ወይ ከዓ ምድላዋት ኢልና ኮፍ ካብ ንብልሲ ንእግረ መንገድና ክንዘናጋዕ ኣለና ብዝብል በዓል ሳሚ ብዝገበርዎ መደብ እዩ ኣብ ከምዚ ተበፂሑ ዘሎ። ገና ካብዚ ንላዕሊ ክንቅፅል ኢና። ስጋብቲ መዲብናዮ ዘለና ቦታ ንኸይድ ከምዚ እንዳበልና ንእግረ መንገድና መራኸቢ ይኾነና፣ መዘናግዒ ይኾነና፣ መዳለዊ መትረሪ ኣካላት እውን ይኾነና ብዝብል ሓሳብ እዩ ማለት እዩ። ስትገባ ሓራይ እዚ ሓውና እዚ ትርእይዎ ዘለኹም ማለት እዩ። በለው ድዩ ግዛዕ፣ ግዛዕ እዩ ዝበሃል። በቃ መን እዩ ሽሙ? ናብኡታት እዩ ተፃውዒቱ ማለት እዩ። ግን ዕቡድ እዩ ብካሊእ ኣበሃህላ። ውፁ ክንብሎም ኢና፣ በቃ ጥፍኡልና ክንብል ኢና፣ ነዞም ኤርትራውያን በቃ ክወፁልና ካብ ዓድና ክንብል ኢና ገለ እዩ ዝብል። ናይ ዓለም ሕጊ፣ ናይ ስደተኛታት ሕጊ፣ ናይ ሪፊውጂ ሕጊ ገለገለ ዝበሃል ነገር ዝፈልጦ ተኣምር የብሉን። ስቕ ኢሎም እዮም ገለገሊኦም ዝዓፍሩ። ኣብቲ ዝዓፈርዎ ከዓ ንሕና ኣቲና ክንዛረብ ኣይንደልን፣ ቢካዝ ሌጋላይዝ ክንገብረሎም ስለ ዝኾንና ተዘረብኦ ማለት እዩ። ግን ከምኡ እዩ ዝዛረቡ ሰባት ሓደ ሓደ ከዓ ኣለዉ እዮም ክብለኩም እየ ደልየ። ንዒቕና ንሕለፎም እዚኣቶም፣ ምስ ግዜ እዮም ጠራዕራዕ ዝብሉ። ግዜ እዩ ናይ ግዜ ጅግና፣ ናይ ግዜ ጅጋኑ ኮይኖምልና ስለ ዘለዉ ማለት እዩ። ኤኒዌይስ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ ሃናፂ ዘበለ ርእይቶ እናገደፍኩም ስለ ትኸዱ ኣዝየ ኣዝየ እየ ዘመስግን። ብጣዕሚ ብጣዕሚ የቐንየለይ እየ ክብለኩም ዝደሊ ማለት እዩ። ንናይ ሎማዓንቲ ቪድዮ እንታይ እሞ ክብለኩም፣ ብጣዕሚ ብጣዕሚ ፅቡቓት ፅቡቓት ርእይቶታት እስኪ እንዳፀሓፍኩም ኪዱ ኢኹም ከንብበልኩም እየ፣ ወይ ከዓ ላይቭ ኣትየ ንኩሉ ኮሜንታት ኣብዚ ሰሙን ዘሎ ዘንብበሉ መዓልቲ ክገብር እየ። ምኽንያቱ ናይ ምስጋና ሰዓት ክህልወና ስለ ዘለዎ፣ ቴንክስ ጊቪንግ ዝበሃል ነገር ፕሮግራም ክነዳሉ ስለ ዘለና። ኤኒዌይስ ሰላም ቅነ ክኾነልኩም እየ ዝምነ። Have a nice time. See you soon. Ciao. ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።